ብጀነራል ዓብዱልፈታሕ ኣልቡርሃን ዝምራሕ ልኡላዊ ቤት ምኽሪ ሱዳን ኣብ ካርቱም ዝርከቡ ኩሎም ኤርትራውያንን ኢትዮጵያውያንን ናብ መዓስከራት ስደተኛታት ክጉዕዙ ከም ዝኣዘዘ ተገሊጹ። ብርጋደር ጀነራል ዓብዱልፈታሕ ኣልቡርሃን ዝመርሖ ልኡላዊ ቤት ምኽሪ ሱዳን ኣብ ከተማ ካርቱም ዝርከቡ ኩሎም ኤርትራውያን ክወጹ እዩ ትእዛዝ ኣመሓላሊፉ ዘሎ። እቲ ትእዛዝ ንኢትዮጵያውያን እውን ዘጠቓለለ ምዃኑ ተገሊጹ ዘሎ ኮይኑ፣ ካብ ከተማ ካርቱም ወጺኦም ድማ እዞም ኤርትራውያንን ኢትዮጵያውያንን ስደተኛታት ናብ ሰለስተ መዓስከራት ክጉዕዙ እዩ መምርሒ ተዋሂብዎም ዘሎ። እቲ ብሰራዊት ዝምራሕ መንግስቲ ሱዳን ኣብ ካርቱም ዝርከቡ ኩሎም ዜጋታት ኤርትራን ኢትዮጵያን ካብታ ከተማ ክወጹን ናብ መዓስከራት ክጉዕዙን ትእዛዝ ዘመሓላልፍ ዘሎ ምስ ጸጥታ ብዘተሓሓዝ ምዃኑ እዩ ዝጠቅስ። ኣብ ካርቱምን ከባቢኣን ኣብ ዝካየድ ዝነበረ ኲናት ተቐርቂሮም ዝጸንሑ ዓሰርታት ኣሽሓት ዜጋታት ኤርትራን ኢትዮጵያን፣ እታ ከተማ ኣብ ትሕቲ ሰራዊት ሱዳን ኣትያ ተዛማዲ ዕረፍቲ ክረኽቡ ኣብ ዝጀመሩሉ እዋን፣ ካብታ ከተማ ክወጹ ዝወሃቦም ዘሎ ትእዛዝ ከቢድ ሻቕሎት ፈጢሩሎም ኣሎ። እቶም ነዚ ሓበሬታ ዝለኣኹ ድማ ኣብ ሱዳን ዝርከብ ወኪል ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ብዛዕባ ስደተኛታት ኩሎም ካብ ካርቱም ክወጹን ናብ ሰለስተ መዓስከራት ክጉዕዙን ዝተዋህበ ትእዛዝ ኣፍልጦ ከም ዘይብሉ ከም ዝገለጸሎም ሓቢሮም። ከም ዝፍለጥ ኣብ ሱዳን ኲናት ቅድሚ ምጅማሩ ልዕሊ 100,000 ዝበጽሑ ኤርትራውያን ስደተኛታት ዝነበሩ ኮይኖም፣ ኲናት ድሕሪ ምጅማሩ ግን ዝበዝሑ ኤርትራውያን ስደተኛታት ናብ ኢትዮጵያ ሰጊሮም፣ ካብኡ ድማ ካብ ኢትዮጵያ ናብ ካልኦት ሃገራት ከም ዝሰገሩ ይፍለጥ። ገለ ድማ ካብ ሱዳን ናብ ሊብያ ዘምርሑ ከም ዘለዉ ዝፍለጥ ኮይኑ፣ ብዙሓት ግን ኣብቲ ኲናት ተቐርቂሮም ክሳብ ሰራዊት ሱዳን ንዝሰፍሐ ከባቢታት ዝቆጻጸርን ሓይልታት ቅልጡፍ ደገፍ ዝወጽእን ኣብ መዋጥር እዮም ጸኒሖም። ኤርትራ ኣብ ልዕሊኣ ዝተነብረ ናይ በይናዊ ስጉምቲ እገዳታት ክለዓል ጻውዒት ኣቕሪባ። ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ሶፊያ ተስፋማርያም ኣብ ኒውዮርክ ኣብ ዝተቓንዐ ኣኼባ ሓፈሻዊ ባይቶ ንምውጋድ በይናዊ ኣስገዳዲ ቁጠባዊ ስጉምታት ርእይቶን መርገጽን ኤርትራ ዘነጽር መደረ ዘስምዐት ኮይና፣ ኣብቲ መደረ ከኣ ምውሳንን ምትግባርን ኩሎም ዓይነታት በይናዊ እገዳታት ዝኾነ ይኹን ሕጋውን ሞራላውነትን ምኽኑይነትን ስለ ዘይብሉ ዘይሕጋዊ፣ ዘይሰብኣውን ዘይሕልናውን እዩ ክትብል ገሊጻ። ዘይሕጋዊ ኣስገዳዲ ስጉምታት ንመትከላት ቻርተር ውድብ ሕቡራት ሃገራት ዝጻረር ኣብ ርእሲ ምዃኑ፣ ኣብ ልዕሊ በርጌስ ህዝቢ ሃስያ ዘውርድ፣ ምዕባለ ዝዕንቅጽን ዘይምዕሩይነት ዘስፍንን ከም ዝኾነ እውን ሓቢራ ኣላ። ከም ካልኦት ብርክት ዝበላ ኣባል ሃገራት፣ ኤርትራ ግዳይ ናይዚ ብቐንዱ ንጽላታት ቁጠባን ሃገራዊ ድሕነትን ዕላማ ዝገበረ ተደጋጋሚ ዘይሕጋውን ዘይፍትሓውን እገዳታት ኮይና ምጽንሓ ዝጠቐሰት ሶፊያ፣ እዚ ሕቡእ ፖለቲካዊ ድፍኢት ከም ዘለዎ ንጹር ምዃኑ ድሕሪ ምግንዛብ፣ እዚ ዘይሕጋዊ ስጉምታት ኣካል ናይቲ ጂኦፖለቲካዊ ዕላማታት ንምስማር ዝዓለመን ናብ ዞባዊ ዘይምርግጋእ ዝመርሕን ግጉይ ፖሊሲ እዩ ኢላ። ከም ዝፍለጥ ኤርትራ ምስ ኲናት ትግራይ ብዝተሓሓዝ ብኣሜሪካ ኣብ ልዕሊ ላዕለዎት ፖለቲካውያን ሰበ ስልጣና ከምኡ ድማ ናይ ቁጠባ መሓውር ዝኾነ ኮርፖሬሽን ቀይሕ ባሕሪ ብኣሜሪካ በይናዊ እገዳ ተነቢሩሉ እዩ። ኣብዚ ሕጂ ንእገዳ ዝቃወም ኣምባሳደር ሶፊያ ሂባቶ ዘላ መግለጺ ድማ በይናዊ ኣስገዳዲ ስጉምታትን ዘይሰብኣዊ ሳዕቤናቱን ይቕጽል ኣሎ ክትብል እንከላ፣ ኣባል ሃገራትን ኣገደስቲ ኣህጉራውያን ውድባትን ኣሉታዊ ጽልዋታቱ ንምብራህን ንምውጋድን ብሓባር ክሰርሓ ከም ዘድሊ እውን ኣገንዚባ። ኤርትራ ቅድሚ ሕጂ እውን ነቲ በይናዊ ስጉምታት ተነቢርላ ዘሎ እገዳ ክለዓል ጻውዒት ዘቕርብ መግለጺታት ሂባ እትፈልጥ ኮይና፣ ኣብ ከም ዚምባብዌን ኩባን ዝተነብረ እገዳታት እውን ክለዓል ጻውዒት ኣቕሪባ ነይራ እያ። ብተወሳኺ፣ እዚ ሕጂ ኤርትራ ኣቕሪባቶ ዘላ መደረ ምስ ናይ ጉጅለ 77ን ቻይናን ከምኡውን ጉጅለ ኣፍሪቃን ጉጅለ መሓዙት ንምክልኻል ቻርተር ውድብ ሕቡራት ሃገራትን ዝሳነ መደረ ምዃኑ ብናይ ኤርትራ ወኪል ተገሊጹ እዩ። ኢትዮጵያ ዝመደበራ ዘ ሪፖርተር እትበሃል ማዕከን ንሓንቲ ብኒሃድ ሙስጠፋ ዝተባህለት ዝተጻሕፈ፣ ኤርትራ ሰራዊት ሱዳን ካብ ኢራን ዘምጽኦ ኣጽዋራት ከም መተሓላለፊ ኣብ ጥቕሚ ትውዕል ኣላ ዝብል ጽሑፍ ዘርጊሓ። ኣብቲ ኣብዛ ዘ ሪፖርተር እትበሃል ናይ ኢትዮጵያ ማዕከን ብኒሃድ ሙስጠፋ ዝተባህለት ተዘርጊሑ ዘሎ ጽሑፍ፣ መራሒ ሱዳን ጀነራል ዓብዱልፈታሕ ኣልቡርሃን ምስ መራሒ ኤርትራ ኢሳያስ ኣፈወርቂ ጽቡቕ ርክብ ፈጢሩ ከም ዘሎን፣ ካብ ከም ኢራንን ቱርክን ዘምጽኦ ኣጽዋራት ድማ ንኸይፍለጥ ብመንገዲ ኤርትራ ገይሩ የእትዩ ናብ ፖርት ሱዳን የምጽእ ምህላዉ እያ ጽሒፋ ዘላ። ቀጺላ እዛ ኣብ ዘ ሪፖርተር ነዚ ጸብጻብ ዘርጊሓ ዘላ ኒሃድ ሙስጠፋ፣ ኣብ ዝሓለፈ ወርሒ ግንቦት ዕለት 16 እቲ ኣብ ግዜ መሪሕነት ዑመር ኣልበሽር ሓላፊ ትካል ስለያ ሱዳን ዝነበረ፣ ኣብዚ እዋን ድማ ዳርጋ የማናይ ኢድ ዓብዱልፈታሕ ኣልቡርሃን ኮይኑ ዘሎ ሰላሕ ጎሽ ናብ ኤርትራ ምብጻሕ ብምግባር ምስ ፕሬዚደንት ኢሳያስ ተራኺቡ ክትብል እንከላ፣ ምስ መሪሕነት ኤርትራ ከኣ ኣጽዋራት ኣብ ምግዛእን ኣብ ምትሕልላፍን ከም ዝተሰማምዐ እያ ገሊጻ። ናሃድ ሙስጠፋ ገለ ካብቲ ዓብዱልፈታሕ ኣልቡርሃን ብመንገዲ ኤርትራ ገይሩ ካብ ወጻኢ ዘምጽኦ ዘሎ ኣጽዋር ዝበለቶ ናይ ቱርኪ በይረቕጣር TB2 ዝበሃላ ኣመና ምዕቡላት ሰብ ኣልቦ ነፈርቲ፣ ከምኡ ድማ ካብ ኢራን ሙሃጅር 6 ዝበሃላ ምዕቡላት ሰብ ኣልቦ ነፈርቲ ዝርከብኦ ብርክት ዝበለ ከቢድን ፈኲስን ኣጽዋር ከም ዝኾነ እያ ሓቢራ። ከም ዝፍለጥ ኣብዚ እዋን ኣብ ኲናት ሓድሕድ ተሸይሞም ዘለዉ ክልተ ኣካላት ሱዳን ኣጽዋራት ብደገ ንኸይመጾም እገዳ ተነቢሩሎም ዘሎ ኮይኑ፣ በዚ ምኽንያት እዩ ኸኣ ዓብዱልፈታሕ ኣልቡርሃን ብሳልሳይ ኣካል ገይሩ ኣጽዋራት ዘምጽእ ዘሎ ብምባል እውን እዛ ኣብ ዘ ሪፖርተር ነዚ ጽሑፍ ዘርጊሓ ዘላ ናሃድ ሙስጠፋ ዝሓበረት። ነዚ ብዝምልከት ብወገን ኤርትራ ይኹን ሱዳን ዝተውሃበ ግብረ መልሲ ዘየለ ኮይኑ፣ እታ ነዚ ጽሑፍ እዚ ክትዘርግሕ ዕድል ዝሃበት ኢትዮጵያዊት ማዕከን ዜና ዘ ሪፖርተር ድማ እቲ ጸብጻብ ንጸሓፊኡ እዩ ዝውክል ዝብል ጽሑፍ ኣብ ታሕቲ ኣቐሚጣ እያ ትርከብ። ናይ ቅድም ተሓጋጋዚ ሚኒስትሪ ወጻኢ ጉዳያት ኣሜሪካ ኣብ ጉዳያት ኣፍሪቃ ቲቦር ናጊ ምስ ኤርትራ ብዝተሓዝ ፍሉይ ራፖርተር ወይ ፍሉይ ጸብጻቢ ውድብ ሕቡራት ሃገራት ኣብ ጉዳያት ሰብኣዊ መሰላት ዝርግሖ ጸብጻብ ኣመልኪቱ ናብ ኤርትራ ዘሎ ኩነታት ሰብኣዊ መሰላት ድሕሪ ምንቃፉ ብሚኒስትሪ ዜና ኤርትራ የማነ ገብረ መስቀል ሓለቓ ገናዞ ዝብል ቅጽል ስም ብምሃብ ንኤርትራ ንምጽላምን ኣብ ዓሚቕ ዝኽሪ ሰማእታታ ንዘላ ሃገር ድማ ደጊምካ ካብ ሓቂ ብዝረሓቐ ክስታት ምድዋን ደጊሙ ተመሊስዎ ኣሎ ብምባል ግብረ መልሲ ሂቡ። ብተወሳኺ ሚኒስተር ዜና ኤርትራ የማነ ገብረ መስቀል ነዚ ናይ ኣሜሪካ ዲፕሎማሰኛ ነቲ ኣብ ልዕሊ ኤርትራ ዘቕርቦ ዘሎ ነቐፌታታት ብገንዘብ ተኸፊሉ ዝገብሮ ዘሎ እዩ ዘስምዕ ተሪር ነቐፌታ እውን ኣቕሪቡሉ ኣሎ። ቅድሚ ሕጂ እውን ሚኒስተር ዜና ኤርትራ የማነ ገብረ መስቀል ንቲቦር ናጊ ከምኡ ድማ ካልኦት ንኤርትራ ዝነቕፉ ዲፕሎማሰኛታት እልፊ ሓንጨ መንጨ ብዝብል ቅጽል ስም ክነቕፎምን ግብረ መልሲ ክህቦምን ጸኒሑ እዩ። ከም ዝዝከር ኣብዚ ዝሓለፈ ቀረባ መዓልታት ፍሉይ ጸብጻቢ ውድብ ሕቡራት ሃገራት ኣብ ጉዳያት ሰብኣዊ መሰላት ኤርትራ ጸብጻቡ ዘቕረበ ኮይኑ፣ ኣብቲ ጸብጻቡ ድማ ኣብ ኤርትራ ዘሎ ኩነታት ሰብኣዊ መሰላት ኣይተመሓየሸን ብምባል ጸብጻብ ኣቕሪቡ ነይሩ እዩ። ኤርትራ ድማ ሂባቶ ኣብ ዝነበረት ግብረ መልሲ እቲ ጸብጻብ ዘይተረጋገጸ ክስታትን ካብ ሓቂ ዝረሓቐ ገምጋማትን ሰረት ዝገበረ እዩ ብምባል ብመንፈሱን ትሕዝትኡን ኣገባቡን ካብ ናይ ዝሓለፈ ዓመታት ዘይፍለ ወግዓውነት፣ ግሉጽነት፣ ተሓታትነትን ሚዛናውነትን ዝጎደለ እዩ ብምባል ተቓዊማቶ እያ። ፍሉይ ጸብጻቢ ውድብ ሕቡራት ሃገራት ኣብ ጉዳያት ሰብኣዊ መሰላት መሓመድ ዓብዱሰላም ባብክር ግን ኪኖ ኣብ ውሽጢ ሃገር ዝፍጸም ዘሎ ምግሃስ መሰላት ካብ ዶባት እታ ሃገር ሰጊሩ ናብ ዲያስፖራ በጺሑ ኣሎ እውን ኢሉ ነይሩ እዩ። ኣሜሪካዊ ዲፕሎማሰኛ ቲቦር ናጊ ከኣ ነዚ ጽሑፍ ብምዝርጋሕ እዩ ኣብ ኤርትራ ስርዓት ዝሓዘ ምግሃስ ሰብኣዊ መሰላት ኣሎ ክብል ጽሑፍ ብተደጋጋሚ ክዝርግሕ ዝተራእየ። እዚ ናይ ኣሜሪካ ዲፕሎማሰኛ ብተወሳኺ ኣብዚ ዝሓለፈ ቀረባ መዓልታት ምስ መሪሕነት ገለ ኣብ ኤርትራ ፖለቲካዊ ለውጢ ከምጽእ ዝደልዩ ተቓወምቲ ኣካላት ከም ዝተራኸበ እውን ጽሒፉ ነይሩ እዩ። ከም ዝፍለጥ ቲቦር ናጊ ብጀካ ኣማኻሪ ጸሓፊ ሚኒስትሪ ወጻኢ ጉዳያት ኣሜሪካ ኣብ ጉዳያት ኣፍሪቃ ከም ኣምባሳደር ኣሜሪካ ኣብ ኢትዮጵያ ኮይኑ እውን ኣገልጊሉ ይፈልጥ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።